በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ምስክላትና ይኹን ከመይ ሰንቢትኩም ስዳለ እግዚአብሔር አምላክና ዝኸበረ ዝተመስገነ ይኹን። ብምሕረት ናብ ሰዓት በፅሐና አሜን። ሽምባር ከም ትልሙድ ኩሉ ሻዕ ፍኖት ልሳን ቅዱሳን ንዋይ ሒዘልኩም ዝቐርብ ሕጂውን ካብ ዝሓለፈ ማፅልታ ሒዘልኩም ቀሪበ ኣለኹ። ንመዘኻኸሪ ዝኣክል ኣብ ዝሓለፈ ብዛዕባ ንስሓን ጾምን ዝብል ርኢና ነርና። ሕጂ ድማ ብዛዕባ ምጽዋትን ተኣዛዝነትን ዝብል ክንርኢና ላው ከብለኩም። ምጽዋት መሃብ ንገንዘብካ ይባርኾ የበርክቶን እምበሪ ኣየቐንሶን ኣየጉድሎን እዩ። ኣንጋር ፈላስፋ ነፍስኻ ክባረኽ ክትርኢ ምስ እትደሊ እና መጽወትካ ጸሊ ማር ይስሐቅ። ክትምጽውት እንተደሊኻ ካብ ዝዓርካሉ ፍረ ጻዕርኻ መጽወት ማር ይስሐቅ። ገንዘብኩም ድኻታት እምበር እግዚአብሔር ኣይደልዮን እዩ። ገንዘብኩም ንድኻታት እሞ መጽውትሎም እግዚአብሔር ድማ ከቀበሎ እዩ። ሊቅ አግስጢዮስ ምጽዋት ኣብ እትምጽውተሉ ጊዜ እዚ ኣይሁዳዊ እዩ እዚ ከሓዲ እዩ ኣይትብል። እንታይ ደኣ ብባሕሪ ሓውካ ምዃኑ ሕሰብ ሓደ ኣቦ። ንሰብ ካብ ምሕጋዝ ንላዕሊ ዝበለጸ ሰናይ ተግባር የለን። ኣብነ ጳውሎስ ብስውር ዝግበር ጽድቂ እግዚአብሔር ክቕበሎ ከም ዝቕበሎ ምፍላጥ ኣገዳሲ እዩ። ማር ይስሐቅ ማይ ንሓዊ ከም ዘጥፍኦ ምጽዋት ድማ ንኃጢአት ተጥፍኦ። ስለዚ ክከም ክእለትካ መጽውት። ጽቡቕ ስራሕ ዝሰርሕ ሰብ ኩሉ ስርሑ ዝጸፈፈ ዝቐንዐን እዩ ዝኸውን። መጽሓፍ ኣንጋር ፈላስፋ ገጽ 77 ሓውካ ዕርቃኑ ወዲቑ የልቅስ ኣሎ። ንስኻ ግና ማራኺ ዝኾነ መንጸፍ ምድሪ ቤትካ ንምምራፅ ተሸጊርካ ቆንካ ኣለኻ። ቅዱስ ኣምብሮስ ንስኻ ክትምገቦ ዘይደለኻዮ ምግቢ ናይቶም ዝጠመዩ ምግቢ እዩ። እቲ ኣብ ውሽጢ ኣርማድዮኻ ሰቒልካ ገዲፍካዮ ዘለኻ ናይቶም ዕራቆም ዝኾኑ ሰባት ልብሲ እዩ። እቲ ዘይተጥቀሙ ኣሳእን ናይቶም ጥራይ እግሮም ዝኸዱ ሰብ ኣሳእን እዩ። ዘይተፈጸመ ተግባራት ምሕረት ኢፍትሓዊ ፍጻሜታት እዮም። ቅዱስ ባስልዮስ ከምቲ እግዚአብሔር ንዓኻ ዝህበካ ንስኻውን ስለ እግዚአብሔር ኢልኻ ሕጉስ ብዝኾነ ልቢ ብሩህ ብዝኾነ ዓይኒ ለጋስ ብዝኾነ ኢድ ንድኻታት መጽውት። ካብ ጦመረ ንሓደ ኣቦ ካብ ኩሉ ምጽዋት ከመይ ዝበለ ምጽዋት እዩ ዝበለጸ እንትብልዎ ካብ ዘለዎ ካብቲ ዝረኸቦን ሒድት ዝሃበ ምጽዋት እዩ ዝበለጸ ምጽዋት እዩ ዝመጽወት። ካብቲ ብዙሕ ሃብቲ ዝወሃበ ግና ከምቲ ካብ ሒድት ዝወሃበ ኮይኑ ክምስገን ክድነቕን ኣይኽእልን እዩ። ንታድኻ መበለት ተመልከት። ማርቆስ 12:41-44 ሉቃስ ወንጌል ምዕራፍ 21 ካብ ቁጥሪ 1-6 ተኣዛዝነት ማለት ፍቃድካ ንፍቃድ ካልእ ምግዛእ ማለት እዩ። ኣድላይነት ናይዚ ጠባይ ልዑል ስለ ዝኾነ ኣቦታትና ብዚ መሰረታዊ ጠባይ ክላመዱ ኣበርቲዖም ጽዒሮም ደኺሞምን እዮም። ፍኖት አትናቴዎስ ናይ ቅዱስ ጳኮም ወዲ መዝሙር ዝነበረ ቅዱስ ኦርዮስዮስ ብዛዕባ ተኣዛዝነት ከምዚ ኢሉ ጽሒፉልና ኣሎ። ምእዛዝ ህይወት እዩ፣ ዘይምእዛዝ ድማ ሞት እዩ። ቀደምቲ ኣቦታትን ንተኣዛዝነት ድኽነትን ጾሙን ነዘን ሰለስተ ነገራት ኣስጢሞም ይሕልውዎን ነበሩ። ኣባ ኤልያስ ምእዛዝ ንምእዛዝ ትጽዋዓ። ሓደ ሰብ ንእግዚአብሔር ምስ ትእዘዝ እግዚአብሔር ድማ ልማንኡ ይሰምዖ። ኣባ ሚልዮስ ካብ እግዚአብሔር ንምርሓቅ ሔዋን ብኽፉእ መልአክ ተታለላ ብተኣዛዙ ሸፈተት። ቅድስት ድንግል ማርያም ግና እግዚአብሔር ብምእዛዝ ወልድ ከም ትወልድ ካብ ብርሃናዊ መልአክ ብስራት ሰምዐት። ቅዱስ ሄሬኔዎስ
ፍረ ዕንጨይቲ ብምብላዕ ብዘይ ምእዛዝ ምክንያት ዝመፀ ሞት ኢየሱስ ክርስቶስ ብምእዛዝ ኣብ ዕፀይቲ መስቀል ተሰቂሉ ሞት ኣወገደ ሂወት እውን ሃበና። ቅዱስ ሄሬኔዎስ ኢያሱን ካሌብን ንሙሴ ስለ ዝተኣዘዙ ናብ ምድሪ ተስፋ ክኣትዉ ክኢሎም እዮም። እቶም ዘይተኣዘዙ ልዕሊ 6,000 ዝኾኑ ሰባት ግና ኣብ ውሽጢ ምድረ በዳ ሞቱ። ቅዱስ ፊልቅኒዎስ ሓደ ወዲ መዝሙር ድሌታት ውልቁ ንድሕሪት ከይሓደገ ምእዛዝ ክጅምር ሰላም ናብ ዘለዎ ከተማ ክበፅሕ ኣይኽእልን እዩ። ቅዱስ በጽናፍዮስ ትሕትና ዝርከብ ካብ ተኣዛዝነት ስለ ዝኾነ ብዘይ ምምራሕ ምንም ዓይነት ድሕነት ክህሉ ኣይኽእልን። ንሕና ካብ ደዌ ስጋ ክንፍወስ እንኽእል ብመንገዲ ትሕትና ኣቢልና ኢና። እቲ ኣብ ውርደትና ዝዘከረና ምሕረቱ ንዘለኣለም ይነብር እዩ እሞ። መዝሙረ ዳዊት 136 ቁጥሪ 23 ቅዱስ ዮሃንስ ዘሰዋስው ቅዱስ ጳውሎስ ስለ ጎይታናን መድሓኒናን ኢየሱስ ክርስቶስ ክዛረብ እንከሎ ክርስቶስ ርእሱ ብምትሓት ንኣቡኡ ክስካብ መስቀል ሞት ምእዛዝ ይገልጸና። ሞት ናብዚ ዓለም ዝኣተወ ብዘይ ምእዛዝ ኣቦና ኣዳም እዩ። ሞት ኣዳም ካብዚ ዓለም ዝተወገዘ ድማ ብምእዛዝ ጎይታ እዩ። ቅዱስ ፊልቅኔዎስ መለለይ ማንነት ናይ ሓደ ክርስቲያን ንክእዘዝ ፍቃደኛ ምዃኑ እዩ። ኣብ ወንጌል ተጻሒፉ ከም እንረኽቦ ትርጉም ምስጢር ርእስኻ ምክሓድ ምእዛዝ እዩ። ምእዛዝ እንድሕር ዘየልዩ ትሕትና የለን። መንፈስ እግዚአብሔር ብዘይ ተኣዛዝነት ፍጺሙ ኣይርከብን። ቅዱስ ገርገርዮስ ዝእንዝናዞ ብናይ ገዛእ ርእሱ ሓሳብ ዝኸይድ ስርዓትን ልዕሊኡ ዘሎ ዘይእዘዝን ዘይግዛእን ሰብ መንፈሳዊ ሰብ ኣይኮነን። መንፈሳዊ ሰብ ብተኣዛዝነት ንርእሱ ይገዝእ። ንሱ ንወለዱን ንኣባት ነብሱን ስርዓት ቤተ ክርስቲያንን ብምእዛዝ ንእግዚአብሔር ብፍጹም ልቡ ይእዘዞ። ተኣዛዝነት ምልክት ትሕትና እዩ። ትሕትና ድማ ካብቶም ሰናይ ምግባራት ሓንቲ እያ። ኣብነ ሲኖዳ ሳልሳዊ ንመንፈሳዊ ኣቡኡ ብምእዛዝ ዝነብር ሰብ ካብቲ በረኻ ከይዱ በይኑ ብባሕትውና ዝነብር ንላዕሊ ዝበለጸ ይጥቀም። ሓደ ኣረጋዊ ኣቦ ንመንፈሳዊ ኣቡኡ ሓደ ጊዜ ዝእዘዝ ካልኣይ ጊዜ ድማ ዘይእዘዝ መነኮሴ ክርስቲያን ከምቲ ሓደ ጊዜ ሃኒጹ ብኻልኣይ ጊዜ ድማ መሊሱ ዘፍርስ ሃናጺ ሰብ ይመስል። ስለዚ ድኻሙ ኩሉ ከንቱ እዩ። ቅዱስ ዮሃንስ ዘሰዋስው ካብ ንጽህና ምእዛዝ ትበልጽ። ንጽህና ኣብ ውሽጢ ትዕቢት ትጽወር እያ። ምእዛዝ ግና ኣብ ውሽጢ ትሕትና ምጽባዕን እያ እትጽወር። ኢታይ ስንቅልጥካ ቃል ወለዶም ዘይሰምዑ ልቦም ዝተረረ ሓያላት ውላድ ዝትንስእሉ ጊዜ ክመጽእ እዩ። እወ ተኣዛዝነት ልዕሊ ጾምን ጸሎትን ምዃኑ ዘየስተውዕሉ ብሓሳብ ገዛ ርእሶም ዝምርሑ ስጋውያን ኣገልገልቲ ክትንስኡ እዮም። ሓደ ካብ ገዳማውያን ኣቦታት ወደየ ስማዕ መምርሒ ተቐበል ብፍርሓት እግዚአብሔር ዝምራሕ ሰብ ፍቶ ከም ይስሐቅ እዙዝ ኩን። ቅዱስ ጳውሎስ ምእዛዝ ኮነ ምእዙዝ ኩን እግዚአብሔር ዓይኒ ልቦናኻ ከብርህልካ ፍልጠት ክውስኸካ ጥበብ እውን ክመልእካ እዩ። ምክንያቱ እቲ ጽሑፍ ንትሑታት ብፍርዲ ክመርሖም ንትሑታትን እውን መንገዲ ክስተምህሮም እየ። መዝሙረ ዳዊት 25 ቁጥሪ 9 ይብል ብተኣዛዝነት ኣብ ቅድሚ ኣምላኽ ክትቀውም ምስ እትኽእል ኣብ ኩሉ ስራሕኻ ሰላም ክህበካ እዩ። ኣባ ባክኒዮስ ብዛዕባ
ምጽዋትን ተኣዛዝነትን ዝብል ኣብዚ ወዲእና ኣለና ኣብ ቀጻሊ ዝመጽእ ብኻልእ ርእሲ እስካዕ ንራኸብ ስሰናይ ለኹላትና ኣብ ዘርአዩ ነጥብ ሻንቱ ካሜራ ተኣረመለይ ወስብሐት ንእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን አሜን።